بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሕዳር 29 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲት ኣምላክ ቅድስት ድንግል ማርያም ኣዴ ልሳን ኩነኒ በዚ ለማዓንቲ 29 ሕዳር ወርሓዊ በዓል በዓለ ወልድ በዓለ እግዚአብሔር እዩ። ቸርነትን ምሕረትን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልደት ምስኩላትና ይኹን ኣሜን። 29 ሕዳር ጎይታናን ኣምላኽናን መድሓኒናን ኢየሱስ ክርስቶስ በኣካል ተገሊጹ ኣብ ማእካሎም ተረኺቡ ንናይ ጽዋዕ ማሕበሮም ሓቢሩ ዝሰተየ ናይ 3000 ቅዱሳን ማሕበረ ደጌ ዓመታዊ በዓሎም እዩ። ገዳሞም ደብረ ሃረይክዋ ካብ ዓለት ዝተፈልፈሉ 44 ዝተፈላለዩ ጸበል ዝርከቦን ከም ናይ ደብረ ዳሞ ብገመድ ጥራሕ ዝድየቦ ገዳም ዘለዎምን ኣቡነ ገብረ ናዝራዊ ዕረፍቶም እዩ። ከምኡውን ቅዱሳን ሰማዕታት ኣቦታትና ቅዱስ ታዲዎስ ዘጽላልሽ ቅዱስ ማትያስ ዕረፍቶም እዩ። ኣብ ውሽጢ በረኻ ናይ ዝሞተ ሰብ ርእሲ ዓጽሚ ረኺቦም ነቲ ዓጽሚ ዘዘራረቡን ስራሑ መርሚሮም ድሕሪኡ ድማ ኣማሊዶም ምሕረት ዘውሃብዎን ኣቡነ እስጢፋኖስ እውን ዕረፍቶም እዩ። ሐዋርያ ቅዱስ ጳውሎስ ብራእይ ዝተገለጸላ ካብ ዝኸበሩ ነገስታት ወገን ዝኾነት ንዓለም ንዒቓ ብምምንኳስ ኣብ ትድቅሰሉ ግዜ ብዘይ መንጸፍ ኣብ ምድሪ እንዳደቀሰትን ጥራሕ ዓተር ጥራሕ እንዳተመገበትን ብዓብይ ተጋድሎ ትነብር ዝነበረት ቅድስቲ ኣክሳን እውን ዕረፍታ እዩ። ኣብ ውሽጢ ትግራይ ባዕሎም ኣብ ዝሰርሕዎ ገዳም ዝተቐበሩ ኣቡነ ገብረ ናዝራዊ እውን ልደቶም እዩ። በረኸቶም ይሕደረና ናይ ኩሎም ቅዱሳና ኣሜን። ኣቡነ እስጢፋኖስ ኣብ በረኻ ናይ ሰብ ሸኾና ርእሲ ረኺቦም ነቲ ሸኾና ርእሲ ዘዘራረብውን ስራሑ ዝመርመርውን ዓብይ ኣቦ እዮም። ንገዳማውያን ብምድላይ ኣብ ውሽጢ በረኻ ክኸዱ ከለዉ ሓንቲ ዝወደቐት ሸኾና ርእሲ ረኸቡ። ንሳ ድማ ስጋ ዘይብላ ዓጽሚ ጥራሕ እያ። ስራሓ ክረድኦም ከዓ ናብ እግዚአብሔር ጸለዩ እሞ በቲ ግዜ ድማ ካብታ ሸኾና ርእሲ ከምዚ ዝብል ቃል ወፀ። ኣነ ብብዝበዛ ሓሶት ወይ ከዓ ብብዝሒ ማለት እዩ ዘትርፍ ዝነበርኩ ነጋዲ ነበርኩ ምምጽዋት ከዓ ኣይፈልጥን ብዝነበረኒ በዝሒ ገንዘብ ከዓ ይጸግብ ኣይነበርኩን። ኣብ ሓደ ዕለት ንንግዲ ናብ ርሑቕ ዓዲ እንተተጓዓዝኩ ማይ ኣብ ዘይብሉ በረኻ በጻሕኩሞ ናይ ቀትሪ ሃሩር ኣብ ዝጸንሐ ግዜ ከዓ ኣግማለይ ሞቱ። ባሮተይ ከዓ ካባይ ተፈልዮምኒ ንበይነይ ተረፍኩ። ኣብ ሳልሰይቲ መዓልቲ ከዓ የዒንተይ ከበዳኒ። ኣብቲ ግዜ ነፍሰይ ወፀት። ከም ስራሐይ ከዓ ቅጽዓት ምእንቲ ክቕበል ናብ ናይ ስቃይ ቦታ ወሰዱኒ። ንስኻ ኣብ ዝለመንካ ግዜ ከዓ ስራሐይ ምእንቲ ክነግረካ ናባኻ ኣምፀውኒ። ሕጂ ከዓ ናብ ናይ ስቃይ ቦታ ከይመልሱኒ ናብ እግዚአብሔር ስለይ ምሕረት ምእንቲ ክትልምነለይ ይማልደካ ኣለኹ ዝብል ቃል ካብታ ሸኾና ርእሲ ወፀ። ኣባ እስጢፋኖስ ከዓ ብብዝሒ ጸሎት ስለዛ ነፍሲ ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ለመኑ። ስለ ኻኢለ ምሒረዮ ኣለኹ ዝብል ቃል ድማ ካብ ሰማይ ክሳብ ዝሰምዑ ጸለዩ። ነዚ ናይ ምሕረት ድምፂ ሰሚዖም ከዓ ናብ በዓቶም ከይዶም ክሳብ ዝዓርፉላ ዕለት ደረቶም እንዳሃረሙ እንዳልቀሱ ነቢሮም ሕዳር ዕለት 29 ብሰላም ዓረፉ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። ቅድስቲ ኣክሳኒ እዛ ቅድስቲ ካብ ሃገረ ሮሜ ካብ ዝኸበሩ ወገን እያ።
ካብ ቆልዕነታ ጀሚራ ከዓ ብጾም ብጸሎት ለይትን መዓልትን እትጋደል ኮነት። ናብ ናይ ደናግል ገዳም ብምኻድ ከዓ ተገልግል ነበረት። ካብ ናይ ኣቦኣ ቤት ንዝወሃባ ንዝጣዓመ ዝመቀረ ምግቢ ኣምፂኣ ከዓ ንድኻታትን ጾሞም ንዝሓደሩን እንዳሃበት ንሳ ግን ምስ ደናግል ትምገብ ነበረት። ናይ መነኮሳት ገድላት ከዓ ኣብዚሓ ተነብብ ስለ ዝነበረት ምስኦም ሓደ ምእንቲ ክገብራ ንእግዚአብሔር ኣጥቢቓ ትልምኖ ነበረት። ናይ ቅድስቲ ኣክሳኒ ዕድማኣ ኣብ ዝመጽሐ ጊዜ ወለዳ ካብ ሃገረ ሮሜ ካብ ውሽጢ ዓበይቲ ናብ ሓደ ይሕፀይዋ ካብ ወርቂ ዝተሰርሑ ኣልባሳትን መጋየፅን ኣምጽኡላ። ንሳ ግን ነዚ ሓሳብ ወላ እኳ እንተዘይተቐበለቶ ወለዳ ግን ኣገደድዋ። ናይ መርዓኣ መዓልቲ ኣብ ዝቐረበ ጊዜ ከዓ ቅድስቲ ኣክሳኒ ንኣድኣ ኣደይ ምስ ተመራዕኹ ናብ ገዳም ምኻድ ስለ ዘይክእል ሕጂ ናብ ገዳም ከይደ ካብ ናይ ደናግል በረኸት ተቐቢላ ክመጽእ ኢላ ሓተተታ እሞ ኣዲኣ ከዓ ናይ ነገስታት ናይ ወርቂ ልብሲ ኣልቢሳ ምስ ኣዋልድ ኣገልገልቲ ገይራ ለኣኸታ። ቅድስቲ ኣክሳኒ ግን ኣብ ወደብ ኣብ ዝበጽሐት ጊዜ መርከብ ረኺባ ተሳፊራ ናብ ደሴት ቆጵሮስ ከደት። ብኡ ጌራ ከዓ ናብ ኤጲስቆጶስ ከይዳ ናይ ምንኩስና ሓሳባ ነገረቶ። ንሱ ድማ ናብ እስክንድርያ ሰደዳ። እስክንድርያ ኣብ ዝበጽሐት ጊዜ ከዓ ዝኸበር ሃዋርያ ቅዱስ ጳውሎስ ብራእይ ተገሊጹ ስሙ ነጊሩ ክትገብሮ ዝግባኣ ነገር ኩሉ ብዝርዝር ነገራ። ንጽባሒቱ ድማ ናብ ሊቀ ጳጳሳት ኣቡነ ቴዎፍሎስ ከይዳ ጸጉራ ተላጽያ ናይ ምንኩስና ልብሲ ለበሰት። ሒዛቶ ዝመጸት ናይ ወርቂ ልብስን ንብረትን ሸይጣ ብስም ሰማዕት ቅዱስ እስጢፋኖስ ቤተ ክርስቲያን ሰርሐት። ኣቡነ ቴዎፍሎስ ከዓ ብዙሓት መነኮሳት ኣኪብላ ኣብኡ ምስኣ ዝነብራ ኾና። ቅድስቲ ኣክሳኒ ዓብይ ተጋድሎኣ ብምብዛሕ ድሕሪ ጾማን ጸሎታን ብዘይካ ጥራዓተር ካልእ ዘይትምገብ ነኮነት። ኣብ ትድቅሰሉ ጊዜ ከዓ ብዘይ ምንጻፍ ኣብ ምድሪ ትድቅስ ነበረት። ከምዚ ብዝበለ ተጋድሎ ን20 ዓመት ነቢራ ተጋድሎኣ ፈጺማ በዛ ዕለት ብሰላም ዓረፈት። ጎይታናን ኣምላኽናን መድሓይናን ኢየሱስ ክርስቶስ ከዓ ክብራ ክገልጾ ስለ ዝፈተወ ኣብ ዝዓረፈት ጊዜ ናብ ስጋኣ ኣብ ጊዜ ቀትሪ ብርሃን ኣውረደላ። ነዚ ናይ መስቀል ቅርጺ ዘለዎ ብርሃን ከዓ ኣብ ልዕሊ ናይ ቅድስቲ ኣክሳኒ ስጋ ምግላጹ ብዙሓት ሰባት ተመልከቱ። ረድኤት በረኸታ ይሕደረና፣ ብጸሎታ ይምሓረና፣ ኣሜን። ከምኡውን ኣቡነ ገብረ ናዝራዊ እዞም ጻድቅ ኣብ 1400 ክፍለ ዘመን ዝነበሩ ኢትዮጵያዊ እዮም። እዞም ጻድቅ ትግራይ ገዳሞም ኣብ ዘለዎን ኣብ ሽዋ ኣከባብን ጽቡቕ ገይሮም ይፍለጡ። ናይዞም ጻድቅ ናይ ቆቢዕ ኣቦ ዝኾኑ ኣባ ጎርጎርዮስ ወዲ ዓቢ ኣኖሬዎስ ናይ ደብረ ጽጋጋ እዮም። ኣባ ገብረ ናዝራዊ ብምናኔ ኣብ ፈቐዶ ገዳማት ድሕሪ ምግዳሎም ብናይ ኣቦታት ምኽሪ ባዕሎም ገዳም መስረቱ። ብዙሓት ደቀ መዛሙርቲ ኣኪቦም ድማ እዛ ገዳም ዓባይ ኮነት። ኣብቲ ወቕቲ ድሕሪ ገዳም መዋሊ ዋልድባ ቀጺላ ሕልው ስርዓት ዝነበራ ዓባይ ገዳም ኮይና ነበረት። ነዚ ምኽንያት ድማ ኣባ ገብረ ናዝራዊ ፍጹም ተሓራሚ ብምዃኖም ዝኾነ መነኮስ ልዕሊ ሓደ መኣዲ ክቐምስ ዘይፈቕዱ ስለ ዝነበሩ እዩ። ድሕሪ ዓቢ ኣቡነ ኤዎስጣቴዎስ ቀጺሎም ሰንበት ኣኽቢሮም ኣብ ምኽባር እዞም ጻድቅ ኣቦ ቦታ ይሕዙ። ብፍላይ ቀዳሚት ሰንበት ቀዳም ምእንቲ ክትግበር ብዙሕ ደኸሙ። ብጽቡቕ ምሕዳሮኦም ድማ ብዙሓት ፍጹማን ንሃገርና ኣፍረዩ። ናብ ኣፎም ዝበሰለ ነገር ከየእተዉ 24 ሰዓት ብዳዊት መዝሙር ይድሰቱ ነበሩ። ረሃጾም ድማ ክሳብ ከማይ ካብ ነብሶም ዝወርድ ይሰግዱ ነበሩ። ሃዋርያዊ ግብሪ ንምፍጻም ድማ ወንጌል እንዳሰበኹ ዘለዎም ነገር ይምጽቱ ነበሩ። ሎሚ ናይዞም ጻድቅ ኣቦና ዕረፍቶም እዩ። በረኸቶም ይሕደረና፣ ኣሜን። ከምኡውን 3000 ማሕበረ ጻድቃን ነዚኦም ከዓ ጎይታናን ኣምላኽናን ኢየሱስ ክርስቶስ መድሃኒ ዓለም ኣብ ማእኸሎም ተረኺቡ ምስኦም ካብ ናይ ጽዋዕ ዝኽሪ ማሕበሮም ሓቢሩ ዝሰተየ 3000 ቅዱሳን ማሕበረ ጻድቃን ወይ ከዓ ማሕበረ ደገ እናተባሃሉ ይጽውዑ። ነዚ ማሕበር ዝጀመሮ ወንጌላዊ ቅዱስ ማቴዎስ እዩ።
ድሕሪኡ ድማ ምስ መድሃኒ ዓለም ክርስቶስ ሓቢሮም ናይ ማሕበር ጽዋእ ዝሰተዩ 3000 ቅዱሳን ኣብ ኣከባቢ ኣክሱም ኣብ ዘሎ ኣብ ገዳም ናይ ኣቡነ ያፈቅረን እግዚእ ጥሪ ዕለት 29 ዓመታዊ በዓሎም ይኽበሩ። ማሕበረ ደጌ ማለት ናይ ቁኑዓት መንገዲ ወይ ከዓ ዓንዲ ማለት እዩ። ዓዲ ቁኑዓት ዝተባሃለሉ ምክንያት ብዙሓት ኣሽሓት ቅዱሳን ተኣኪቦም ስለ ዝነበሩሉ እዩ። እዚ ገዳም ዝርከብ ኣብ ክልል ትግራይ ኣብ ኣክሱም ኣውራጃ ኣብ ከተማ ኣክሱም ናብ ደቡብ ምብራቅ ብዝውሰድ መንገዲ 12 ኪሎ ሜትር ዝኣክል ርሕቀት ይርከብ። ኣብዚ ቦታ ከዓ ጥንቲ መስዋእተ ኦሪት ይስዋዓሉ ነበረ። ድሕሪኡ ከዓ ኣብ 40 ዓመተ ምህረት ወንጌላዊ ቅዱስ ማቴዎስ ናብ ሃገርና ኣብ ዝመፀ ግዜ ኣብዚ ቦታ ወንጌል ሰቢኹ ንብዙሓት ኣጥመቐ። ኣብቲ ወቅቲ ዝነበረት ንግስቲ ከዓ ብኢድ ቅዱስ ማቴዎስ ተጠሚቃ እያ። ቅዱስ ማቴዎስ ከዓ ነታ ንግስቲ ምስ ኣጥመቃ ቀፂሉ ንኩሎም መነኮሳትን መሳፍንትን ናይ ውግእ ሰራዊትን ኣጥመቆም። ድሕሪኡ ናይ ጻድቃን ማሕበር ሰሪዑ ብስም ጎይታና ወርሒ ኣብ ዕለት 29 እንዳተኣከቡ ጽዋእ ከም ዝሰትዩ ገይርዎም ናብ ኢየሩሳሌም ከደ። ኣብ 365 ዓመተ ምህረት ኣብ ናይ ኣስፋሕ ወልደ አብርሃም ንጉሰ ነገስት ዘኢትዮጵያ ዘመነ መንግስቲ ድማ ሮሚያ ካብ እትበሃል መንደር ቅዱሳን ስለ ጽድቂ ኢሎም ዝስደዱ ብፃን እዮም። መንግስተ ሰማያት ናቶም እያ እሞ ዝበሎን ደጊሙ ከዓ ኣቦኡን ኣዲኡን ሰበይቱን ደቁን ዘይገደፈ ከገልግለኒ ኣይክእልን እዩ ኢሉ ጎይታና ዝተዛረቦ ዘኪሮም ቅዱሳን ናይ ዝዓለም ጣዕሚ ጥቕሚ ንዒቆም ሃገሮም ገዲፎም መኒኖም ናብ ኢትዮጵያ ዝመፁ ብዙሓት ብሽሕ ዝቁፀሩ ነበሩ። እዞም ቅዱሳን ኣብ ከተማ ኣክሱም ብሸነኽ ሰሜን ድሕሪ ሓወልቲ ቤተ ቀጠንት ኣብ ዝበሃል ስፍራ 1 ዓመትን 6 ወርሕን ዝኣክል ምስ ተቐመጡ ኣብኡ ድማ ትምኒትን ጣዕምን ስለ ዝተሰምዖም ነዚ ደኣ ዓድና ገዲፍና ንምንታይ መፂና፣ ስለዚ ሱባኤ ኣቲና ብጾም ብጸሎት ተወሲና እንኸደሉ ቦታ በረከተ ነፍስ እንረኽበሉ ስፍራ እግዚአብሔር ምእንቲ ከርእየና ነመልክት ኢሎም ሱባኤ ኣተው ጾም ሓዙ እሞ ድሕሪ ሱባኤ ከዓ እመቤትና ቅድስት ድንግል ማርያም ተገሊጻትሎም ንፍርቆም በበይኖም ዝነብሩሉ በዓቲ ኣመልኪታ ኣብኡ ድማ ብጾምን ብጸሎትን ጸኒዖም ምእንቲ ክነብሩ ነገረቶም። 3000 ዝኣኽሉ ድማ ኣብ ላዕሊ ናብ ዝተቐስናዮ ስፍራ ኸዱ። ካብኦም ዝተረፉ ከዓ ናብ ቆየፃ ሓባር ተድባ ኣኮርየን ተንስሓ ደብረ ኣንሳ ናብ ዝበሃሉ ቦታታት ከዱ። ተወሳኺ 3000 ዝኾኑ ከዓ ምስቶም ኣብኡ ዝነበሩ ተደመሩ። ድሕሪኡ እዞም ቅዱሳን ካብ ብዙሕ ፍቕሪ ይበልጽ ዝብል ሓልዮት ብእምነት ብፍቕሪ ብሓድነት ጸኒዖም ኣብ ሰሙን ተዝካር ሰንበት ጀሚሮም ማሕበር ክሰትዩ ጀመሩ። በዚ ጊዜ ከዓ ናይ ማሕበረ ደጌ ታሪክ ተቐየረ። ጎይታና መድሓይናን ኢየሱስ ክርስቶስ ብኣምሳለ ነዳይ ድኻ መሲሉ ኣብ ማእከሎም ተረኽበ። ግን ወላ ሓደ ዝፈልጦ ኣይነበረን። ጎይታናን ኣምላኽናን መድሓይናን ኢየሱስ ክርስቶስ ከዓ ምስኦም ከም ወዲ ማሕበር ኮይኑ ክሕወስ ሓተቶም። ንሶም ከዓ ፈቐድሉ። ወዲ ማሕበር ኣባል ድማ ኾነ። 1 መዓልትን 6 ወርሕን ዝኣክል ከዓ ካብኦም ከይተፈልየ ነበረ። በዚ ጊዜ እስከ ንዓይ ከዓ ተረሃቡኒ ከም ዓቕበይ ዝክር ክገብር በሎም። በዚ ጊዜ ድኽነቱ ርእዮም ኣይከውንን ንስኻ ድኻ ኢኻ ምሳና ኮይንካ በዓል ኣኽብር እምበር እንታይ ኣለካ ዝቕረብ ዝክር ክትገብር ይትረፍካ በልዎ። ንሱ ድማ ጎይታና ኣይከውንን ሃቡን ደኣ ኢሉ ኣገደዶም። ንሶም ከዓ ካብ በልካ ደኣ ኢሎም መዓልቲ ወሲኖም ሃብዎ። እታ መዓልቲ ከዓ ሕዳር 29 በዛ ለማዓንቲ ነበረት። ኣብ ማእኸሎም ደቂ ማሕበር ሳይዳ ዝበሃል ሰብ ነበረ። እዚ ድማ ኣሳሳይ ነበረ። እዚ ሰብ ጋሻን ድኻን ሰብ ፈጺሙ ይፈቱ ስለ ዘይነበረ
ጎይታና ከዓ ኣብ ማእከል ደቂ ማሕበር ድኻ ኮይኑ ስለ ዝተረኸበ ብጣዕሚ ጸልኦ ነበረ። ጎይታና ንሓደ ዓመትን 6 ወርሕን ምስኦም ክቕመጥ ከሎ ሓንቲ መዓልቲ እኳ ዋንጫ ናይ ወይኒ ሜስ ሂብዎ ኣይፈልጥን ነበረ። ዝኾነ ይኹን ምብጻሑ ኣይተረፈን እሞ ናይ ጎይታና ማሕበር በጽሐ። ከም ናይ ማሕበር ስርዓት ንናይ ወይኒ ሜስ ዝጽመቐሉ ኣጋንእ ዝሓጽብ ኣሳሳይ እዩ። ስለ ዝኾነ ከዓ ብስርዓቱ መሰረት ጎይታና ንሳይዳ ጸዊዑ ኣጋንእ ሕጸበለ ይበሎ። ሳይዳ ከዓ ብቁጣዓ ንስኻ ቤትካ ዘይትፈልጥ ካበይ መኣምጽኢኻ ኢኻ ማሕበር ክትገብር ኢሉ ኣነዓዒቑ ኣይእዘዘካን ኢልዎ ኸደ። ነዚ ዝተመልከተ ጎይታና ድማ ንሓደ ጓሳ ጸዊዑ ኣታ ቆልዓ ንኸብቲ ከዓ ንክሕልወልካ እየሞ በዚ ማይ ኣምፀለ ይበሎ። ንእሽቶ ጓሳ ከዓ መትሓዚ ሒዙ ቁርብ ውፅእ ኣብ ዝበለ ግዜ ጎይታና ዘወትር ኣብ ዝተቐመጠሉ እምኒ ኮይኑ ነታ ዘንጉ ናብዚ ጓሳ ወርወራ። እታ ዘንጊ ከዓ ኣብ ቅድሚ እቲ ጓሳ ተተከለት። ነዚ ጓሳ ጸዊዑ ከዓ ነታ ዘንጊ ምእንቲ ክነቕላ ኣዘዞ። እዚ ጓሳ ከዓ ከም ዝተኣዘዞ ነታ ዘንጊ እንተነቐላ ማይ ፈለቐ። ጎይታና ከዓ ካብኡ ቀዲሕካ ኣምፀለ ይበሎ። እቲ ጓሳ ከዓ ካብቲ ማይ ቀዲሑ ኣምፃሉ እሞ ኣጋንኡ ሓፀቦ። ደቂ ማሕበር ኣብ ዕለተ በዓሉ እንታይ ከብልዐና እዩ እንታይ ከከስየና እዩ ከይበሉ ኩሎም ተኣከቡ። ጎይታና ከዓ ኣብ ቅድሚኦም ናብቲ ኣጋንእ ምስ ባረኸ ብተኣምራት ናይ ወይኒ ሜስ መሊኡ ተረኽበ። ቀዲሑ ምስ ሃቦም ምስ ጣዕምዎን ብጣዕሚ ግሩም ምቁር ስለ ዝነበረ ብጣዕሚ ተደነቑ። ንሶም ድማ ጎይታና ሓደ ካብ ጻድቃን ስለ ዝመሰሎም ኣብ እግሩ ወዲቖም ክሳብ ሕጂ ከይበደልናካ ሱቕ ኣይበልናን እሞ ይቕረ በለልና ኢሎም ለመንዎ። ንሱ ከዓ ተስኡ ኢሉ ምስ ኣተንስኦም ንስኹም ወላ ሓንቲ ኣይበደልኩምንን ዝሓተትኩኹም ጌርኩም ኢኹም ዝበደለኒ ግን ሳይዳ እዩ። ሓንቲ መዓልቲ ከማን ሓንቲ ዋንጫ ናይ ወርቂ ናይ ወይኒ ሜስ ስለ ዘይሃበኒ ኣፋሩዱኒ በሎም። ነገር ግን ሳይዳ ዘይሓፍር ደፋርን ርጉምን ስለ ዝነበረ በሊዑ ኣይበላዕኹን ሰትዩ ኣይሰትኹን ዝብል ስለ ዝኾነ ስለ ዘይጸግብ እዩ እምበር ከማን ንዓኹም ሓደ ሓደ ዋንጫ ክህበኩም ከለኹ ንዕኡ ክልተ ጌረ እየ ዝህቦ ነይረ ኢሉ ናይ ሓሶት ቃል መለሰ። ጎይታና ከዓ በዚ ግዜ በል ኣነ ዝሰተኹላ ዋንጫ ትቕረብ እሞ ንሳት መስክረለይ በሎም። በዚ ከዓ ተሰማሚዖም ሳይዳ ከይዱ ሓንቲ ሸራፍ ዋንጫ ኣምፂኡ በዚ እየ ዝህቦን ዝሰትን ዝነበረ ኢሉ ኣቕረበ እሞ በዚ ግዜ እታ ዋንጫ ድማ ካብ ዝተቐመጠትሉ ሓደ ክንድን ስንዝርን ንላዕሊ ተላዒላ ብናይ ሰብ ኣንደበት ብምምስካር ዓለማት ዝፈጠረ ኣምላኽ ምስክረ እዩ። ኣነ ዝሓዝክዎ ናይ ወይኒ ሜስ ንሱ ብኸንፈሩ ኣይተንከፈንን ብናይ ካልኦት ሰባት ኢድ ግን ተታሒዘ ዝረኣየኒ ነበረ በለት። ኣብቲ ግዜ ንሳይዳ ከም ናይ ዳታንን ኣቤሮንን ምድሪ ተኸፊታ ውሓጠቶ። ማሕበረ ጻድቃን ከዓ ጎይታናን ኣምላኽናን ኢየሱስ ክርስቶስ ምዃኑ ፈሊጦም እንደገና ኣብ እግሩ ወዲቖም ይቕረታ ክገብረሎም ለመንዎ። ጎይታና ከዓ ይቕረ ኢልልኩም ኣለኹ ምስ በሎም ስምኩም ዝጸውዐ ብስምኩም ተስካር ዝገበረ ንድኻታት ዝሓገዘ ዘልበሰ ዝኸለሰ ዝመጽወተ ቤተ ክርስቲያን ዘስርሐ ክሳብ 14 ትውልዲ ክምሕረልኩም እየ ዝብል ድንቂ ቃል ኪዳን ኣተወሎም። ደጊሙ ከዓ ናብዛ ዝተቐደሰ ቦታኹም መጺኡ ንስተሳለመ ኢየሩሳሌም ከም ዝተሳለመ ክቖጽረሉ እየ በሎም። ድሕሪኡ ከም በዓል ሄኖክን ኤልያስን ካብ ሞት ተሰወሩ ምስ በሎም ንጽባሒቱ ጥሪ ዕለት 30 ካብዚ ዓለም ተሰዊሮም ዝኸበረት በረከቶም ምስ ኩላትና ትኹን ኣሜን። ኣብ ውሽጢ ገዚ ገዳም ካብ መጀመርታ ክሳብ መጨረሽታ ዝተፈጸሙ ነገር ዘረድእ ብዓይኒ ዝረኣዩ ብኢድ ዝድህሰሱ ብናይ ጎይታና ተኣምራት ዝተገበረሎም ቅርስታት ብኽብሪ ተሓልዮም ይርከቡ። ካብዚ ኩሉ ከዓ ናብ ላዕሊ ሓፊላ
ብናይ ሰብ አንደበት ብምምስካር ጎይታና በአአ ከምዘይሰተየላ ዝመስከረት ጽዋዕ ጎይታና ዝተቐመጠላን ዝመሃረላን እምኒ ምስ ምልእታ ምስዋሮም ዝበሃል እዞም ጻድቃን ዝተሰወረሉ ስፍራ ጎይታና ኣብ እምኒ ኮይኑ ነቲ ዘንጊ ወርዊሩ ዘፈልፈሎ ማይ ዮርዳኖስ ይኹን ኢሉ ዝሰየሞ ጸበል ቅዱሳን ዝወቅጥሉ ዝነበረ ናይ እምኒ መውቀጢ ኣብ ናይ ማሕበሮም ግዜ ዝደግስሉ ዝነበረ ናይ እምኒ ገበታ ቅዱሳን ካብ ሃገሮም ካብሮም ዘምጽእዎ በዓል መስትያት ቆዋሚ እፀ መስቀል ርእሰ ዮሃንስ ዝበሃል ነገሳት ምስ ዘውዶም ጳጳሳት ምስ ኣኽሊሎምን መስቀሎምን በቲ ግዜ ዝተሰኣልሉ ስእሊ ቅዱስ ማቴዎስ ወንጌላዊ ኣብ ማሕበረ ጻድቃን ደገ ኮይኑ ዝመሃረሉን ዘጥመቐሉን ብስእሊ ዘርኢ እዚ ገዳም ብገዳምነት ብኣፄ ካሌብ ዘመነ መንግስቲ ከምዝተገደመን ዝገደምዎ ከዓ ባዕሎም ምዃኖም ኣብ ኣክሱም ኣብ መጽሓፍ ክብረ ነገስ ተጻሒፉ ከም ዝርከብ ብታሪኽ ተረጋጊጹ ተመሓላሊፉልና እዩ። ናይዞም ቅዱሳን ረድኤት በረኸቶም ይሕደረና ብጸሎቶም ይምሓረና። ሕዳር 29 ዝኽበሩ ዓመታዊ ናይ ቅዱሳን በዓላት ድማ ጻድቃን ቅዱሳን ማሕበረ ደጌ ጻድቃን ኣብ ከባቢ ኣክሱም ብቁጽሪ 300 ዝኾኑ ምስ መድሃኒ ዓለም ማሕበር ይሰትዩ ዝነበሩን ብሓደ ዝተሰወሩን ቅዱሳን እዮም። በረኸቶም ይሕደረና። አባ ገብረ ናዝራዊ ዘቃውንት ኢትዮጵያዊ፣ ቅድስቲ አክሳኒ ፈላሲት፣ ቅዱስ ሰርያኮስ ሰማዕት፣ አባ እስጢፋኖስ ገዳማዊ። ካብ ናይ ቀደም ሮም ዝተለዓለ ቅዱሳት አንስቲ። ወርሓዊ በዓላት ቅድስቲ አርሴማ ሰማዕት፣ ቅድስቲ ፍቅርተ ክርስቶስ አዴና፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅዱስ ዘርአ ክርስቶስ። አሜን። በረኸቶም ይሕደረና። አሜን። ቸርነት ምሕረት ናይ መድሃኒ ዓለም ናይ በዓል ልደቱ መስኩላትና ይኹን። ዝወደቀ ዝነጠበ ካብ አናባ ካብ ቃላት ኩሉ በአፈ ቅዱሳን ትጓን መላእክት ተአረመለይ። አሜን። አሜን። አቡነ ዘበሰማያት ይቅሬታ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለና አበሳነ ወጅጋይነ ከመንህነኒ ንህድግ ለዛ አበሰለነ ኢታባአነ እግዚኦ ስምንሶት አላድ ነነ ወባልሃነን ኩሉ እኩስ መዚያከ ይእቱ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክታ አንቲ ማንስ ወብሩክ ፍሬ ከርስኪ ተፈሲፍ ሴት ኦ ማርያም ለተጸጋም ለተወዳሴ መለተ መጎስ መለተክሉ እግዚአብሔር ምስለች ሰዓሊ ወጸልይ ሀበ ፍቅር ወልቺ ኢየሱስ ክርስቶስ ከመይ ይስራልና ኃጣዊነ ተማህጸነው ክራንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።